سلامتا كاب سي ام اكسترا شو سبورت بمقدام روحوس قنيات بعلنا صنتنا بلنام چانلنا زي كم زحلف اوانات بحدشا قرربام فلي زبلت حستو ادالع نباكم تمتصادلام بزيناتكم تصادفوغن كدمقن كتعمب مسل زي تقل كم تلمود لايك شير سبسكرايب كتقبرو بمحصان نهاناتي ريتوتاتكم النقفيتاكم بخفت لبخن قبل دلوات مغننا نغلصنام لومي نباكم نمبال نابز قربنا زيناتات كنحلفكم سناي مكتتال ኤርትራዊ አባል ኢንተር ማርሽ ቢንያም ግርማይ ሳትፎ ዘሎም ሎም ዓመት መበል 50 ጊዜኦም ኣብ ፈረንሳ ምክያ ዝርከብ ቦክለስ ደላይ ማይንም ሐሙስ 29 ግንቦት ብናይ ፕሮሎግ ውድድር ፈሊሞም ኣብዚ ናይ ቅድመ ውድድር ናይ ውልቅ ናይ ግዜ ውድድር ተቐዳደምቲ 5.4 ኪሎ ሜትር ዝሕቀታ ውድድር ኣካይዶም ኣብ መወዳእታ ብዝተዓቀነ ግዜ ድማ ፈረንሳዊ ኣባል ግሩፕ ኤፍዲጂ ቲቦድ ግሩል ንውድድሩ ብ6 ደቂቃን 46 ካልኢትን በመዛም ቀዳማይ ኮይኑ ተዓዊቶም ወዲ ሃገሩ አባል ኢጅታር ቦኖት ኮንሶፍሪ በሰሰ ካልታ ድሕሩ ካልአይ አይርላንዳዊ አባል ኪውሰር 6.5 ሮሪ ታውሰን ድማም በሽዱሸ ካልታ ድሕሩ ሳልሳይ ተርታሒዙ ኣብዚ ውድድር ምስ ክለቡ ኢንተር ማርሽ ብምዃን ኣብ ምውዳር ዝርከብ ቢንያም ግርማይ ብ29 ካልእ ድሕሩ መበል 85 ተርታሒዙ ፈረንሳዊ ዕውት ናይ ፕሮሎግ ቲቦድ ግሩል ብ6 ደቂቃን 46 ካልኢትን መሪሕነት ናይ ዝውድር ተረኪቦም ናብ ቀዳማይ መድረክ ኣቅኒዑም ቦኖት ኮንሶፍሮይ ብ3 ካልእ ድሕሩ ካልኣይ የርላንዳዊ ታውሰን ድማ ብ6 ካልኢታት ድሕሩ ሳልሳይ ተርታሒዙሎም ቢንያም ግርማይ ብ29 ካልእ ድሕሩ መበል 85 ተርታሒዙሎም ብነጥቢ ቲቦድ ግሩል ብ20 ነጥቢ ቀዳማይ ቦኖት ኮንሶፍሮይ ብ18 ነጥቢ ካልኣይ ሮሪ ታውሰን ድማ ብ16 ነጥቢ ሳልሳይ ተርታሒዙሎም ብጋንታ ፈረንሳዊት ኢጅታር ቀዳመይቲ ኮይና ትመርሕ ኣላ ኢንተር ማርሽ ወንቲ ብ15 ካልኢታት ድሕራ መበል 15 ተርታም ሒዛላ እዚ ውድድር ዓርቢ 30 ግንቦት በቀዳይ መድረኽ ኣብ ዝቕፅለሉ ተቐዳደምቲ 166 ኪሎ ሜትር ዝሕቀታ ውድድር ከካይድዮም بدون قصيتات إيرتراين تقررن تيم زي سلاسة زلو زر إيران أذربيجان 5 جنبت بساسة مدركم كتسيلوم أبزام درخت ما تقررن تيم 28 بسستة كيلومتر زر حقتها ودر دمام 4 إيرتراين دقيمهم سكدم متعسر تبمخان ودروم زازيموم نظام درخ چامپيون إيرتراك تش 21 أبال بايك إداويت يمانم نورد دروب 6 ساعات 26 دقيقة 48 كاليتن بمزام قدام يكونوا حنت أصرقيتهم أبال هجريت كانت إيران حسن سيف الله فوردن أبال إسطنبول بيكشير إيرتراوي إيفن يمان دما كابعو داويت يمان جيزخي كسروم كلا إنسان ساينتر تحيزهم حنت أصرقيتهم زترفهم إيرتراين تقررتي زحزو درجام سنع الزب أبال بايك ملكي أسمع كلام بعصر 6 كاليتات دحروم شادشاين ودغانتو يلهبطاب تمساسال جزي دحروم شاوعي أول إسطنبول بيكشير ناتنايل بلانر ما بعصر شعات كاليتات دحرو مبل 10 شمون ترتحيزوم حنت أزرقيتوم بزياب باسلام استرخبه وصيت مسرت أول بايك إد داويت يمانو بعصر 3 ساعات كلتا دقيقن 28 كاليتن 44 درجة سنتيغو بمبصحم مرحدنت ناي زود الدر كاود غانتو ميد كاس ماكلم تركيبوم نزحلفو كلتا مدرخات مرحدنت ناي زود تركيبوم نابسال ساي مدرخ زاتو ميل كاس ماكلم بربعه كاليتات دحروم ناب كالايتر توريدوم ايفن مانا بچعه كاليتات دحروم رابعي يويل هابتا بعثت 5 كاليتات دحروم شاد شايم ناتنايل براند ما بساسان كلتن كاليتات دحروم مبل 10 ترتام تسرعوم كازاكستاناوي أبال تيم فينو رادولف ريمكيم ب21 نتبي مرحنة بس عقب زور تركيم تركيبوم داويت يمانا بشدش نتبي مبل 10 تحدم ميلكاس ماكلم بقلت نتبي مبل 10 سلستم تسرعوم ميلكاس ماكلم مرحنة بولت من سنة يزودر كعقدن كلهم إبن مانا بحمش كاليتات دحرو كالايم يويل هابتا بدمه ب10 تحرك كاليتات دحروم سازايتر تحيز اللوم بغان تام جيرمانايت بايك إد مرحنة نايزودر تركيبام تركاويت كلب إسطنبول بيكشير ب10 كاليتات دحرام سازايتر تحيزام زور إيران أذربيجان عرب 30 جنبت برابع مدركوا بزقصل اللوم تقردمتي 295 كيلومتر زرح قطاود الدر كايديوم جرودي إيطاليام 5 جنبت مبل 10 شمون تمدركم كتسيلوم أبزام درخ دما تقلدم تيم 244 كيلومتر زرح كتاود دريوما كايدوم نظام درخ جرمناوي أوار بورهانس جروني كودنز ودرو بسس ساعات 10 دقيقة شوعات كاليتن بمزام قدام يكونوا حنت أزرقيتهم بدقيقة حد كاليتن دحرم دما إيطالياوي أبال بوليتيم ميركو مايسترين بيلجيماوي أبال البيسين إدوارد بلانكا إيرت دما كالاين ساساين ترتحيزهم حنت أزرقيتهم
ሜክሲካዊ ኣባል የኢማራትስ ኢሳቅ ዴልቴሮ ብ68 ሰዓትን 56 ደቂቕን 32 ካልኢትን መሪሕነቱ ዓቂቡ ኢኳዶራዊ ሪቻርድ ካራፓስ ብ41 ካልኢት ድሕሩ ካልኣይ ብሪጣንያዊ ኣባል ቲም ቪዝማ ኣዳሚያተስ ብ51 ካልኢታት ድሕሩ ሳልሳይ ካናዳዊ ዴሪክ ጊም ብደቂቕን 57 ካልኢትን ድሕሩ ራብዓይ ተርታ ሒዙ ኣሎ ብነጥቢ ማድስ ፔደርሰን ብ276 ነጥቢ ቀዳማይ ኮይኑ ይቅጽል ኣሎ ኣባል ቲም ቪዝማ ኦላፍ ኮይጅ ብ135 ነጥቢ ይስዕቦም ኣባል ቲም ቪዝማ ወንቱ ቫን ኣርት ብ107 ነጥቢ ሳልሳይ ተርታ ሒዙ ኣሎ ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ355 ነጥቢ መሪሕነት ኣንበሳ ዓቕብ ዓቂቡሎ ወድጋንቱ ክርስቲያን ሳኮሮኒ ብ161 ነጥቢ ካልኣይ ኢጣልያዊ ማኑዌል ታሮዚም ብ66 ነጥቢ ሳልሳይ ተርታ ሒዙ ኣሎ ሜክሲካዊ ኢሳቅ ዴልቴሮ ብሉጽ መንእሰይ ናይ ዝውድር ኮይኑ ይቅጽል ኣሎ ብጋንታዊ ኢማራትስ ቀዳመይቲ ኮይና ትመርሕ ኣላ ጅሮ ዲ ኢጣልያ ዓርቢ 30 ጉንበት መበል 19 መድረኹ ኣብ ዝቅጽለሉ ተቐዳድምቲ 166 ኪሎ ሜትር ዝርሕቀታ ውድድር ከካይድዮም ቸልሲ በአጥቃይ ኢፕስዊች ታውን ሊያም ዴላፕ ልዕሊ ማንቸስተር ዩናይትድ ዝኣመሰላ ድሌቱ ጸንሓ ክለባት ተደላይት ኮይና በታ አጥቃይ ድሕሪ ምምራጻም ንመልቀቂ ዋግኡ ዝነበረ 30 ሚልዮን ፓውንድ ኣፍሪሳ ዝቕጽሉ 24 ሰዓታት ተጻዋታያ ክትገብሮ ከም ዝወዳእትሉ ፋብሪዚዮ ሮማኖ ሄር ዊ ጎ ክብል ንደገፍቲ ቸልሲ በሲሩ ዴላፕን ቸልሲ ምምራጹ ደጊምካ ናይ ምዕዳግ ኣማራጺ ዘይብላ ናይ ቅድም ክለብ ማንቸስተር ሲቲ ድማ ካብ ሽያ ዴላፕ 30 ሚእታዊት ናብ ሕሳባ ክሰጋገረላ እዩ ክለባት ማንቸስተር ዩናይትድ ኒውካስል ኖቲንግሃም ፎሬስትን ኣብ መፍራም ዴላፕ ብቸልሲ ዝተሰዓራ ጋንታታትን ዝሓለፈ ዓመትም ብ20 ሚልዮን ፓውንድ ካብ ማንቸስተር ሲቲ ናብ ኢፕስዊች ተሰጋገረም ዴላፕ ኣብ ዝወርሒ በታ ናብ ታሕተዋይ ዲቪዥን ዝተመሰት ክለቡም ምስ ድሌቱ ክለባት ክዘራረብ ፍቃድ ሂባቶም ጸኒሓያ ዴላፕ ዝሓለፈ ናይ ውድድር ዓመት ምስ ቀዳሞት ተሰልፍታ ብዝወረደሎም 32 ግጥማት መሊግ 12 ሾታት ከመዝገብ ዝኽኣለም ሓደ ካብቲ ስዋታት ካዕቲ እንግሊዝዩ መበል 19 ተርታ ድሕሪ መሓዛ ናብ ታሕተዋይ ዲቪዥን ተመይሳ ዘላ ኢፕስዊች ድማ ከም መተካታ ዴላፕ ናትቃዕ ቸልሲ ስፓኛዊ ማርክ ጊዮ ብልቃሕ ክትወስዶ ድላይ ከም ዘለዋ ሮማኖ ሓቢሩ ብሰንኪ ናይ ጨዋዳ ጸገማት ዳርጋ ዝበዝሕ ናይ ውድድር ዓመት ካብ ጸወታ ዝበኹረ ጉይኦ ኣብ ናይ ምስላፍ ዕድል ኣብ ዝረከበሎም 14 ግጥማት 6 ሾታት ኣመዝጊቡ እዩ ጉይኦ ኣብዚ ግዜ ካብ ዝነበሮ ማህርም ተሓዊዩ ንጸወታ ድሉ ዘሎ ተጻዋታዩ ኢጣልያዊ ሰልጣኒ ማክሲሚሊያኖ አሌግሪ ድሕሪ 11 ዓመታት ዳግማይ ንኤስ ሚላን ከሰልጥን ተሰማሚዑ አሌግሪ ኣቀዲሙ ካብ 2010 ክሳብ 2014 ኣብ ዝነበረ ግዜ ንኤስ ሚላን ን4 ዓመታት ሰልጢኑ ምንባሩ ዝዝከር እዩ አሌግሪ ኣብ ዝሓለፉ መዓልታት ስሙ ምስ ናፖሊ ከተኣሳሰር ጸንሐ ሰልጣን እኳ እንተኾነም ናፖሊ ምስቲ ክፋንዋ ምዃኑ ክንገረሉ ጸንሐም አንቶኒዮ ኮንተም ኣብ ጋንታ ክቕጽለሉ ዝኽእል ኣወንታዊ ዘተ ድሕሪ ምክያዳ ግን ንአሌግሪ ዝነበራ ተገዳስነት ከተደስኩልያ ተራእያ ከም መግለጺ ፋብሪዚዮ ሮማኖ ማክሲሚሊያኖ አሌግሪ ንዝቕጽሉ 3 ዓመታት ንኤስ ሚላን ክዕልማ ኣብ ስምዕ ምብጽሑ ሓቢሩ አሌግሪ ኣብ ኤስ ሚላን ኣብ ጽንሖም 3 ዓመታት ድማ 5 ሚልዮን ዩሮ ኣታዊ ክህልዎ ምዃኑ ተሓቢሩ አሌግሪ ኣብ ቀዳማይ ናይ ኤስ ሚላን ስርሑ ዋንጫ ስኩዴቶን ዋንጫ ሱፐር ካብን ዓቲሩ ምንባሩን ዝዝከር እዩ ኢጣልያውያን ክለባት አሰልጠንቲ ካብን ናብን ኣብ ዝሰጋገሩ ዘለዉ እዋናትን አሰልጣኒ አትላንታ ጋስፔሪኒ ንሮማ ክዕልም ኣብ ድርኩ ከይትምህላው ላዚዮ ድማ ናይ ቅድም ዓላሚኣም ማውሪዚዮ ሳሪ ዳግማይ ናብ ከተማ ሮማ ንምምላሱ ትጽዕር ከም ዘላ ይሕበር ማንቸስተር ዩናይትድ ናትቃዕ ናፖሊ ቪክቶር ኦሲመን ብዴንማርካዊ ቃዕ ራስመስ ሆይላንድ መቕያር ምስ ናፖሊ ዘተከፊታ ምህላዋ ናፖሊ ዝተባሃለት መርበብ ሓበሬታ ኣጋዊሓ ኣብዚ ግዜ ሓደ ካብ ተባሃግቲ ጥቃዕቲ መድረክ ኤውሮጳ ኮይኑ ዝርከብ ኦሲሜሄን በአንቶኒዮ ኮንተ ተመራጽ ክኸውን ብዘይምኽኣሉ ዝሓለፈ ናይ ውድድር ዓመት ኣብ ሊግ ቱርኪ ምስ ጋላታሳራይ ብልቃሕ ኣብ ምጽዋት ጸኒሑ ታጋንታ ድማ ናይ ሊግ ተዓዋቲት ንኽትከውን ብቐዳምነት ካብ ዝመርሕዋን ተጻወቱ ኮይኖም ብኣንጻሩ ራስመር ሆይላንድ ሓንቲ ካብ ከበድቲ ናይ ውድድር ዓመት ዘሕለፈት ከዓዩ ኣብ 2023 ብቐዳማይ ክፍሊ 4 ሚልዮን ፓውንድ ካብ አትላንታ ናብ ማንቸስተር ዩናይትድ ዝተጸንበረ ራስመር ሆይላንድ ኣብ ኩሎም ውዳት በማልያ ማንቸስተር ኣብ ዘካየዶም 95 ግጥማት ድማ 26 ሾታት ጥራዩ ክመዝግብ ክኢሉ ኣብ ሳልሳይ ርብዒ ብዘርኣዮ ድኹም ዝበሃል ምንቅስቓስ ድማ ወትሩ ኣብ ነቐፌታ ካብ ዝኣቱ ተጻውቲ ተጋንታ እዩ ኣብ ዝቕጽሉ መዓልታት ናይ ልቃሕ ግዚኡ ዛዚሙ ናብ ኔፕለስ ዝምለስ ኦሲሜን ካብ ስዑዳዊት ክለብ አልሂላል ዓብን ዓይንኻ ዝደፍንን መጠን ገንዘብ ዝሓዘለ ጠለብ ይቐርበሉ ምህላው ይሕበር መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎም ዘዳልናዮ ትሕዝቶም ኣብ ዝንዛዝም ሰላም